20 ሰነ መዓልቲ ሰማእታት ኤርትራ ዓመታዊ ብዝተፈላለየ ንጥፈታትን ብኽብ ዝበለ ስነ ስርዓትን እያ ትዝከር። መዓልቲ ሰማእታት ወትሩ ዓመት መጸ ምስ በዓል ናጽነት ጠቢቓ እተመሓላልፎ መልእኽቲ ኣዝዩ ዓሚቕ ይሕዝ። ናጽነት ብመስዋእቲ ክውን ምዃኑ እያ ትረጋገጽ። መስዋእቲ ኤርትራ ከም ሃገር ህዝባ ብራህዋ ዝነብረላ ኣብ ዕቤት እትግስግስን ሃገር ክትከውን መስዋእቲ ቅቡል ተወሲዱ። መልእኽትን ሕድርን ሰማእታትን ዘዘኻኽሮ፣ ዝድርኾ፣ ዝቕልሶ፣ ዝጓስዮ ሓቅታት ከም ብልጭታ ብርሃን ሓንቲ መዓልቲ ወይ ዕለት ናይ ዓመት ኣጋጣሚ ኣይኮነን። ዝኽሪ ኩሉ ግዜ ክኸውን ኣብ ደምን መንፈስን ዜጋታት ዘስርጾ ሓቅታት ኣሎ። ብጸሓይ ንፋስን ዝናብን ዘይሃስስን ዘይበርስን ኣብ ልቢ ዝተወቕረ ሓወልቲ ኣሎ። ኣብ ነፍሲ ወከፍ ደቂቕ እናሻዕ ናብ ዝኽርታት ዝመልስ መንኮርኮር ትዝታ ኣሎ። ዞባ ሰሜናዊ ቀይሕ ባሕሪ ዝኽሪ መበል 20 ዓመት ዕለተ ሰማእታት ኣብ ግንባር ጊንዳዕ ምጽምባሉ ናይ ገዛእ ርእሱ ዘመሓላልፎ መልእኽቲ ኣለዎ። ምስ ታሪኻዊ ፍጻሜታትን ኣገዳስነትን ዝተኣሳሰር ዓሚቕ ዝኽርታትን ዕዙዝ ፍሉይነትን ዘውህቦ ሓቅታት ኣሎ። እቲ ግንባር እቲ ብዘይካ ምስ ምዝላቕ 1978 ዝተኣሳሰር ዝኽርታት ብዓቢኡ ኣብ ሓርነት ምጽዋዕ ዓቢ ግደ ዝነበሮ እዩ። ከም ዝፍለጥ ሓርነት ምጽዋዕ ክሳብ ወተሃደራዊ ስርዓት ኢትዮጵያ ዝሓነቐ ብርቂ ፍጻሜ እዩ ነይሩ። ማዕረ ማዕሪኡ ግን እቲ ምጽዋዕ ንምምላስ ዝካየድ ዝነበረ ከቢድ ምርብራብ ድማ ብዓቢኡ ሓጺናዊ ዕርድን ተበጃውነትን ዘመስከረ፣ በቲ ሓደ ምጽዋዕ ናይ ምምላስ ሃቀናታት ዘበርዓነ ዘይበርስ ዕርዲ ምዃኑ ድማ በቲ ካልእ ፍሉይ ይገብሮ። እዚ ዘለናዮ ከባቢ ግንባር ጊንዳዕ እዩ። ግንባር ጊንዳዕ ካብ 1990 ክሳብ 1991 ንኣስታት ሓደ ዓመትን ሽዱሽተ ኣዋርሕን ከቢድ ምርብራባት ዝተኻየደሉ ቦታ እዩ። ግንባር ጊንዳዕ ከቢድ መስዋእቲ እውን ሓቲቱ እዩ። ቅድሚ ናብዚ ግንባር ጊንዳዕ ምምጻእና መጀመርያ ኣሕጽር ኣቢለ ክጠቕሰልካ ካብ ግንባር ሓልሓል ኢና መጺና፣ ግንባር ሓልሓል ኢና ነይርና። ናብዚ ንምምጻእ ዝተወስደ ጉዕዞ እውን ቀሊል ኣይነበረን ናብ ስርሒት ፈንቅል ክንወፍር። ምክንያቱ ኣሃዱና ብፍላይ እቲ ብርጌድና 13 መለብሶን ከባቢኣን ስለ ዝነበረ ሓልሓል፣ ብርጌድ 81 ከኣ ሩባ ዓንሰባ፣ ኮታ ብሓፈሻ እቲ ክፍለ ሰራዊት ስጋብ ከባቢ ሃገር ግን ካብ ሓልሓል ዓሪዱ ስለ ዝነበረ ካብኡ መጺእካ ናብዚ ቦታ እዚ ክተጥቅዕ ቀሊል ጉዕዞ ኣይነበረን። ብሩባ ዓንሰባ ቆሪጽና ንዓወሊ ረይም ኣቲና፣ መስመር ኣፍዓበት ከረን ጽርግያ በቲኽና፣ ሩባ ዒን እዩ ተኣትዩ ብሰለስተ መዓልቲ። እሞ ከኣ ንውግእ ንወፍር ስለ ዝነበርና ኩሉ ኣጽዋሩ ስንቁ ሰብ ኣብ ዝባኑ እዩ ዘሎ። ዓቢ ድሌት ናይ ተጋዳላይ ስለ ዝነበረ ግን ነቲ ዓቢ ስራሕ ከኣ ተቐሪቡሉ ስለ ዝነበረ እዚ ጉዕዞ እዚ ሓንቲ ግምት እውን ኣይሃቦን። ኣብ ዒን ምስ ኣተና ድሕሪ ሰለስተ መዓልቲ ማለት እዩ። ብድሕሪኡ እተን ክልተ በራጊድ ከኣ ወፊርና ስለ ዝነበርና ሳልሳይ ብርጌድ እንዳ 85 ኣብቲ ግንባር ሓልሓል እዩ ተሪፉ ነይሩ መጀመርያ። ደሓር ካብ ዒን ንሕና ኣብ ዒራዒሮ እቲ መበገሲ ቦታና ዝኸውን ኣብኡ ተዓሺግና ውዒልና ዕለት 7 ማለት እዩ። እንዳ 81 ከኣኒ እቲ ብርጌድ 81 ናይ ክፍለ ሰራዊት 61 ከኣኒ ኣብ ቃርዋርሕ እዩ ነይሩ። ዕለት 8 ወጋሕታ ማለት እዩ። ንሕና ካብ ዒራዒሮ እቲ ናይ ብርጌድ 81 ብርጌድ ድማ ካብ ቃርዋርሕ ናናብ ዝተመልከቶ ሽቶታት ተበጊሱ። ሕጂ ብፍሉይነት እቲ ናይ ብርጌድና ክጠቅስ፣ ብርጌድና እቲ ተኸቲልናዮ ዝነበርና መስመር ወይ ኣንፈት ናይ መጥቃዕትና ንሰሜናዊ ባሕሪ እዩ ነይሩ። ካብ ኣፍ ግርግር ጀሚርካ ማለት እዩ። እዚ ከባቢ ናይ ዕሎሊት ታሕተዋይ ሸነኹ ንመንተብላ ኣቲኻ ዝነበረ መዓስከራት እየ ዝጠቕሰልካ ዘለኹ። ማራት ኣቢልካ ስጋብ ከባቢ ክሳድ ጸሓፍላ። እዚ ኩሉ መጥቃዕትታት ተወሲዱ ዳርጋ እቲ ዝድለ ከምቲ ዝድለ ኣብ እዋኑ ኩሉ ተጋዳላይ ንኩሉ እዚ ቦታታት ተቖጻጺርዎ ኣብቲ ድብጻሕ ከኣ ነቲ መስመር ተዋሂቡና ዝነበረ ሽቶና ክሳድ ጸሓፍላ እቲ ብርጌድ 13 ማለት እዩ ክበጽሕ ክኢሉ ክዓርድ ከኣ ክኢሉ ማለት እዩ። እዚ ኣብዚ ዝጠቕሶ ዝነበርኩ ቦታታት መዓስከር ቀሊል መዓስከራት ኣይነበሮን፣ ዝተኣሳሰረ እዩ። ገሊኡ እውን ዝተሃደመ ድፋዓት እዩ። ካልእ ከም ሽግር እቲ ቦታ ሓደ ኣፍልጦ ጎድለና ንዓና ዋላ ብጽጹይ መጽናዕቲ ናይ ስላታት ይኹን ካልኦት ዓበይቲ ሓለፍቲ ነቲ ቦታታት ርእዮምን ኣጽኒዖሞን እኳ ዋላ እንተነበሩ ግመ ስለ ዝነበረ፣ ጭቃ ስለ ዝነበረ፣ ክራማት ስለ ዝነበረ፣ ኣግራብ ናይ ሰሜናዊ ባሕሪ ከኣ ኩሉ ሰብ ዝፈልጦ እዩ። ነቲ ስራሕ ብዙሕ ዋላ ጸገማት የምጽእ እምበር ክዓናቕፎ ኣይከኣለን። እቲ ኣሃዱታት ኩለን እቲ ዝድለ ሽቶታተን በጺሐን ከድምዓ ክኢለን። ኣባላት ስለያ ክፍለ ሰራዊት 61 ከኣ ኣብዚ ስርሒት እዚ እጃሞም ተጻዊቶም እዮም። ካብኡ ሓደ ክርሳዕ ዘይግብኦ ወይ ኩሉ ሳብ ክዝከር ዝግብኦ ተዘክሮ፣ ኣብ ወርሒ 4 90 ሽዱሽተ ኣባላት ሰሊኾም ኣብ ሩባ ድርፎ ብምእታው፣ ኣብ መጨረሻ እቶም ሰለስተ ሰባት ኣብኡ ገዲፎም፣ እቶም ሰለስተ ሰባት ወጺኦም። እዞም ሰለስተ ሰባት እዚኦም ተልእኾ ተዋሂብዎም ዓመት ሙሉእ ስጋዕ ናጽነት ዝኸውን ካብ ድርፎ ዝመበገሲኦም ዓርጎሎ ኩሉ እዚ ከባቢታት ኮታ ብድሕሪት ንጸላኢ እናረኣዩ ጸብጻቦም እናሓለፉ፣ ብውሽጢ ዝመጽእ ሓበሬታ ጸብጻቦም እናሓለፉ፣ ካብ ኣስመራ ዝመጽእ ሓበሬታ፣ ጸላኢ በስመራ ሒዝዎ ዝመጽእ ዓቕሚ ሰራዊት ኣበይ ይቐምጦ እቲ ሪዘርቭ ኣሃዱ፣ ኣበይ ኣሎ ከቢድ ብረት፣ ነዚ ዝቋጻጸሩ ኣባላት ስለያ ዓመት መመላእታ ኣብ ትሕቲ በለስ፣ ኣብ ትሕቲ በለስ፣ በለስ ትሪኣ ኣብ ነብስኻ ክትዓልብ ኮላስ ቀሊል ነገር ኣይኮነን። ማይ ከይተሓጽቡ ዓመት መመላእታ ሰለስተ ኣባላት፣ ሓደ ሓላፊ፣ ሓደ ኦፕሬተር፣ ሓደ ተራ ኣባል ኮይኖም ዓመት መመላእታ ኣብዚ ግንባር እዚ ሰሪሖም። ነዚ ውድብ ይምግቦ ነይሮም ሓበሬታ። ኣብ መጨረሻ ናጽነት ምስ ኮነ፣ እዚ ግንባር ጊንዳዕ ምስ ፈረሰ፣ ኣብዚ ኣምና ተኽለ ኢና ተራኺብና። ጸላኢ ከይዱ፣ እሶም ብሩባ ድርፎ፣ ሩባ ሩባ ገይሮም፣ በዚ ናይ ትሪኦ ዘለኻ እዚ ሩባ ድርፎ ገይሮም፣ ኣብዚኣ መጺኦምና። በዛ ቢንቶ ናይ ማይ ኣድከሞም፣ ናብዛ እንዳ ኣምና ተኽለ ኣብኣ ተሓዋዊሶምና። ብህዝብን ኣባላትን ሓይልታት ምክልኻልን ከምኡውን በቶም ኣብቲ ግንባር ዓሪዶም ዝነበሩ ኣሃዱታት ህዝባዊ ግንባር ዝካየድ ናይ ምጽጋንን ምህዳስን መደብ፣ እቲ ኣብቲ ከባቢ ክእከብ ዝቐነየ ኣስከሬን ሰማእታት እውን ናይ ገዛእ ርእሱ ፍሉይ ጦብላሕታ ዝፈጥር እዩ ነይሩ። ከምዚ ዝኣምሰለ ሱታፌ ስራሕ ንጽንዓትን ተወፋይነትን ተጋደልቲ፣ ደገፍ መስዋእትን ህዝብን ዘንጸባርቕ እዩ። ዝተፈላለየ ስራሓት ተኻይዱ። ግንባር ጊንዳዕ ክንብል ከለና ክልተ ሸነኻት እዩ። በቲ ሓደ ሸነኽ ክፍለ ሰራዊት 61 ዓሪዳ ነይራ፣ በቲ ሓደ ሸነኽ እውን ክፍለ ሰራዊት 85 ሎሚ ድማ ኣብ ግንባር ጊንዳዕ ኣብ ገሓያት ዝበሃል ከባቢ ዓሪዶም ካብ ዝጸንሑ፣ ኣብኡ ኣብቲ ኲናት ካብ ተሳተፉ ኣባላት ሓይልታት ምክልኻል ተጋዳላይ ወልደንኪኤል ጊደ። ብኣጠቓላሊ ክትርኢ ከለኻ እዚ ግንባር እዚ ኣዝዩ ከቢድ ዝኾነ መስዋእቲ ንኣስታት ሓደ ዓመትን ሰለስተ ወርሕን ዳዓረድናሉ እዩ ማለት እዩ። ኣብዚ ብዙሓት ብጾትና ደቂ ኣንስትዮ ይኹና ደቂ ተባዕትዮ ይኹና ሰዊኦምና እዮም ማለት እዩ። ነዚ ክትሪኦ ከለኻ ኣብቲ እዋንቲ ኣብዚ ዘይወደቐ ብረት ካብቲ ዝለዓለ ክሳብ ታሕተ ናይ ጸላኢ ኣዝዩ ወዲኦና እዩ ማለት እዩ። ነዚ ግን እንታይ እዩ? ከቢድ ተጻዋርነት፣ ከቢድ ሞራል፣ ክነብር እየ ደይኮንካ ትብል፣ ብኸመይ ገረ መኪተዮ ንመሰጋገሪ ክኾነኒ ድኽእል ድብል ሓሳብ ኢና ተበጊስና። ብጣዕሚ ጽቡቕ እዩ ነሩ። ከቢድ ዝኾነ ኸዓ መስዋእትታት የሕሊፍና ኢና ማለት እዩ። ኣብዚ መስዋእቲ እዚ ክትሪኦ ኣለኻ፣ ኣብ ስግርና እዚ ከምዚ ኢሉ ዓሪዱ ዝነበረ ድፋዓት ናትና እዩ ማለት እዩ። ከምዚ ኢሉ ናብዚ ታሕቲ ትወርድ፣ ኣብ ታሕቲ ኣላ ማይ ካላሽን ትበሃል፣ ናህና ናይ እንዳ 61 ናይ ክልቴና መዳውብቲ ዝነበረ፣ ከምዚኣ ኢላ ዓሪዳ ትኺላ ናብታ በላሕ ጨጓር ከርመት ትመስል ዘላ ገረብ፣ ብኡ ገሩ ትኺሉ ናብቲ በሊሕ፣ እቲ በሊሕ ከዓ ከምዚ ኢሉ ንየማን ንጸጋም ገጹ ይወርድ ማለት እዩ። ካብ የማን ጸጋም ማለት። እታ ዝበረኸት ነጥቢ ጌሓ ትበሃል ናይ ጸላኢ ቡምባ ተቆላለብ ዝነበረላ ቡምባ ቡምባ እንዳራበላ ነበርና፣ እታ በረኸት እያ ማለት። እዚ መእዘዚ ናይቶም ማእከልነት ሓይልታትና ዝነበረ እዩ። ሕጂ ኣዝዩ ከቢድ ዝኾነ መስዋእቲ ተኸፊሉ እዩ ማለት። ዲዘርባ ኣሃታት ዝመጻና ዝነበራ ኹና፣ ንሕና ከም ክፍለ ሰራዊት 85፣ ብርጌድ 22፣ ብርጌድ 18፣ ብርጌድ 82፣ ብርጌድ 22 ነበርና። ኣብዚአን ሰለስተ በራጊድ እዚአን ዝነበረ ምርብራባት፣ ካልእ ተደረብቲ ዝመጻና ዝነበረ ኣሃታት፣ እንታይ እሞ ክብለካ፣ ኣብዚ ዘይወደቐ ብረት ዘይዓለበ ጥይት ኣይነበረን። ልዕሊ ኩሉ እንታይ ነሩ? ጫካ፣ ጫካ፣ ማይ ነሩ፣ ግመ ነሩ፣ ዕፍዒፍታ ነሩ፣ ምስቲ ግራብቲ። ኣብዚ ገለ ብጾትና ዝሰንኮሉ ኣለዉ። ኣብ ርእሲ መሬት ከኣ ከምዚ ናትና ዝረኣይዎ ከኣ ኣለዉ። ንጸላኢ ራዕራዕ ዘበለ ስርሒት እዩ ነይሩ። መንግስቱ እውን ተዛሪቡሉ ዘይፈልጥ ኣብቲ እዋንቲ እዩ ህዝባዊ ኣብዮታዊ ሰራዊት ብጎረርኡ ተታሒዙ ኢሉ ዝዛረብ ነይሩ። እቲ ስርሒት ድማ ዕለት 8 ሰዓት 1 እዩ ተጀሚሩ። ብድሕሪኡ እቲ ግንባር ምስ ፈረሰ ብቐጥታ ኢና ንሕና ነጆ መሪሽና። 85 ቅድመና ስለ ዝነበረ ዓዲ ዕለ ጥቂዑ ንጋሕተላይ ቆሪጹ እዩ ጸኒሑና ንዓና። ኣብ ከባቢ ጋሕተላይ ሓዲርና፣ ዕለት 8። ዕለት 9 ናብዚ ገጽና ገስጊስና ማለት እዩ። ናይ ምሸት ድማኒ፣ ጸላኢ ነዚ ሒዝዎ ስለ ዝነበረ ንምክልኻል ኢሉ፣ መጥቃዕትታት ፈቲና ማለት እዩ። ብዝኾነ እቲ ዝፈተናዮ መጥቃዕቲ ኣይሰለጠን ማለት እዩ። እቲ ዘካየድናዮ ስርሒት፣ ኣብቲ እዋን እቲ፣ ኣይተዓወተን ማለት እዩ። ኣብዚ መጀመርያ ክንመጽእ ከለና እዚ ጫካ እዩ ነይሩ። ማይ ነይሩ፣ ጥፍጢፍታ ነይሩ፣ ጫካ ነይሩ። ንዓይንኻ እውን ክትርኢ ኣይትኽእልን ኢኻ። ኣብዚ ክንድይብ ከለና ሸተተት እንዳበልና ኢና ደይብና ክንድይብ ከለና። ዋላ ኣብቲ ንዋግኣሉ ነበርና እውን ከምኡ ማለት እዩ። ኣብዚ ድሕሪኡ ንሕና ኣብዚ ኢና ክንሕዝ ተገዲድና ማለት እዩ። ምኽንያቱ እቲ ገዛእ ቦታ ንሕና ክንቆጻጸሮ ኣይከኣልናን። ክንቆጻጸሮ ስለ ዘይከኣልና ድማኒ ኣብዚ ሕጂ ንሪኦ ዘለና ቦታታት ኢና ሒዝና። ንሕና ካብቲ ትጅምርታ ድፋዕና ማለት እዩ። ሓይልና በዚ ሸነኽ ነይሩ ማለት እዩ። ሳልሳይ ሓይሊ ድማ በቲ ሒዙ ነይሩ ማለት እዩ። ቀዳማይ ሓይሊ ድማ ነጆ ማለት እዩ። ቢንዮ ድማ ካልኣይ ቦጠለን ነይሩ ማለት እዩ። ሳልሳይ ቦጠለን ድማ ካብ ጽርግያ ነጆ ማለት እዩ። ኪንኡ 85 እዮም ሒዞሞ ነይሮም ትድፋዕ። ብዝኾነ ኣብዚ ከምቲ መንግስቱ ሃይለማርያም ዝዛረቦ ብጎረርኡ ስለ ዝተታሕዘ ነዚ ንምኽፋት ዝተኻየደ ኲናት ኣዝዩ ከቢድ ኲናት እዩ ኣካይዱ፣ ደርጊ ማለት እዩ። እንተኾነ እቲ ዝካየድ ዝነበረ ወራራት መኺኑ እዩ ተሪፉ። ምኽንያቱ ጽንዓት፣ ተወፋይነት፣ ሓቦ፣ ኒሕ ተሰኪሙ ተጋዳላይ ይመኪትዎ። ንሕና ኣብዚ መጀመርያ ክንኣቲ ከለና ድፋዕ ኣይነበረናን። ጸላኢ እውን፣ ኣብቲ ልዕልና ስለ ዝነበረ ናይ ብሓቂ ንምንቅስቃስና ኣብዚ ኮይና ክንከላኸል ኣዝዩ በዳሂ እዩ ነይሩ ንዓና። በዳሂ ስለ ዝኾነ ድማኒ ናይ ብሓቂ፣ ዓቢ ሽግር እዩ ነይረና። ምኽንያቱ ድፋዕ ስለ ዘይነበረና ብሞርታራት እናገበረ እዩ ተቐቢልና። ኣብዚ መጀመርያ መዕቆቢ ኢና ሰሪሕና። ንእሽተይ መዕቆቢ ንሰርሕ። ብድሕሪኡ ካብኡ ኳሕ ክትብል ከላ ሰብ ዝሰምዕ ንገብር፣ ኳሕ ክትብል ከላ ሃዲምካ ትኣቱ፣ ኣብኡ ኣቲኻ ድማ ፈሊጥካ ሓርጨውጨው ተብል። እሞ ኢሎም ሰርሑ ኣለዎም ኢሉ ድማ ይገድፎ፣ ደሓር ንሰርሕ። ከምኡ እናበልና ኢና እዚ ድፋዕ ሰሪሕናዮ ማለት እዩ። ግን ናይ ብሓቂ ረጊና ስለ ዘይሰራሕናዮ ግን ናይ ብሓቂ ድፋዕ ነይርና ኢልና ክንዛረብ ኣይንኽእልን ኢና። ከምኡ ስለ ዝኾነ ድማኒ፣ ሓደ ሓደ ክሳራታት ኣጋጥመና ነይሩ ማለት እዩ። መውጋእቲ፣ መስዋእቲ፣ ኣጋጥመና ነይሩ። ኣብዚ ዘይደርበዮ ቦምባ ኣይነበረን። ስጋብ ፋጎት ከይተረፈ እዩ ጸላኢ ኣብዚ ፈቲኑ። 81 ናህና ዝነበሮ ንጽርግያ ትቆርጽ ኣብ መንጎ ደንገሎን እዚ ክሳብ ብረስሚሮን እኮ ብኣ ብመንጎ ቆሪጻ ኣላ። እቲ ኣሰራት ከምዚ ይረአ እዩ፣ ድፋዕ ከም ዝነበረ እቲ ካናለ። ብምሉኡ ግን የለን እቲ ተሃዲሙ ዝነበረ፣ የለን እቲ ጻዕርታት ዝፈሰሰሉ፣ ብምሉኡ ሃሲሱ ጠፊኡ። እዚ ሲ ኣነስ እንታይ እየ ዝብል፣ ገለ ምትዕርራይ ክግበረሉ ኣለዎ። ምኽንያቱ ጉልበት ኣይተሳእነን፣ ዓቕሚ ኣይተሳእነን። ኣብ ርሑቕ ቦታታት እስከ ሕራይ ሲ በዓል ሰሜናዊ ሳሕል ርሒቑና ክንብል ንኽእል ኢና። ካልእ ድፋዓትና ዝነበረ ንበዓል ዓገት ሸነኽ ዝነበረ ርሒቑ ክንብል ንኽእል ኢና። በዓል ናቕፋ ሮራታት ርሑቕ ኣሎ ክንብል ንኽእል ኢና። እዚ ምሳና ዘሎ እኮ እዩ። ንዓና ምሽ ንኻልኦት ወጻእተኛታት ክነፋልጦም፣ ንዓና እውን ዝወለዶና እዞም ቆልዑ እዚኦም እኮ ክፈልጥዎን ኣለዎም። መዓልታዊ እውን ኣብዚ ደይቦም ክርእዩ፣ ጸበባን ሽግርን ከመይ ኢሉ ሓሊፉ። እዚ ቦታታት እዚ ኣብዚ ክትሰፍር እኮ ጸገም እኮ እዩ። ኩሉ እኮ ተወቃዒ እዩ። ኣብ ርእሴኻ እዩ። ጸላኢ ኣብ ገዛእ ቦታታት እዩ ነይሩ። ዝረኣይዎ እዚ ሓመልማል ኣብ ርእሴና እዚ ጸላኢ ዝነበሮ እዩ። እዚ መቋዕ ነጋሪት ጸላኢ ዝነበሮ እዩ። እዚ ግራሻሽ ንብሎ ዘለና ልዕሊኡ ዘሎ ተረትር ብምሉእ ጸላኢ ዝነበሮ እዩ። ገሓያት፣ ጸላኢ ኣብቲ እግሩ እኮ እዮም ነይሮም። ቡምባ ናብቲ ድፋዕ ዝተደርበየ ኣብ መውዓሊኦም እኮ እዩ ዝኣቱ ነይሩ ቡምባ እዩ። ነፍሲ ወከፍ ስድሪ መሬት፣ ነፍሲ ወከፍ ሕቋፍ ሓመድ፣ ጸጸሩ፣ ኮረቱ፣ እምብኡ፣ ክርብኡ፣ ርብኡ ዝርከቦ ጎላጉል እምበር፣ ዘመሓላልፎ መልእኽቲ ቀሊል ኣይኮነን። ይትረፍ ብኣባል ኣብቲ ዳሜራ እሳትን ሃልሃልታን ዝተሳተፈ፣ ብማዕዶ ዝዕዘብ እውን ዓሚቕ ተመስጦ ይፈጥር። ብዘይካ ኣብ ሲኔማ ጥራይ ዝስራሕ ናይ ድራማ ዛንታ፣ ትንፋሱ ዘለዎ ፍጡር ኣብ ከምኡ ዝኣምሰለ ምግሃር ኣትዩ ብትንፋስ ክወጽእ ዝሕሰብ ኣይነበረን። እዚ ፍጻሜ እዚ ወይ ከኣ ስርሒት ፈንቅል ኣዝዩ በዳህን ንናጽነት ከኣ ባብ ኣፍ ደገ ባብ ናጽነት ዝኸፈተን ከም ምዃኑ መጠን፣ ኣብዚ ግንባር እዚ ዝተኸፍለ ጅግንነት ወይ ዝተኸፍለ መስዋእቲ ወይ ዝተራእየ ጅግንነት መግለጺ ክትረኽበሉ ኣይትኽእልን ኢኻ። ምኽንያቱ ደርጊ ንመጀመርያ ግዜ ስዕረቱ ዳርጋ ዝተኣመነሉ ስርሒት ስለ ዝነበረ፣ ጎረሮና ተዓጺና ወይ ተሓኒቕና ኣለና ብምባል ባጽዕ ንምምላስ ኣብ ዝገበሮ ከቢድ ምርብራብ፣ ኣብዚ ዝተኻየደ ጅግንነታዊ ስርሒት ወይ ጅግንነታዊ ስራሓት መግለጺ ትረኽበሉ፣ መስተንክር ኢኻ ክትብሎ ትኽእል። መስተንክር እዩ። መጀመርያ ብፍላይ ኣብዚ ግንባር እዚ ክንሕዝ ክንነክስ ከለና ብዘይ ድፋዕ ስለ ዝነበረ፣ ክረምቲ ስለ ዝነበረ፣ ብርቱዕ ኣግራብ ስለ ዝነበረ፣ ዓይንኻ ኣብ ዘይትርእየሉ፣ ጸላኢ ክትርእየሉ ኣብ ዘይትኽእል፣ ብደናጉላን ብገረብን ዝተሸፈነ ቦታ ስለ ዝነበረ፣ ክራማት ከዓ ስለ ዝነበረ፣ ኣዝዩ ኣብዚ ዝተኻየደ ውግእ፣ ኣብቲ መጀመርያ ስጋዕ ዝነክስ ዝተኻየደ ውግእ ብፍላይ ኣዝዩ ከቢድ እዩ ነይሩ። ብጣዕሚ ከቢድ፣ ከቢድ ግን ተጋዳላይ ስኑ ነኺሱ ነዚ ኩሉ መሰናኽላት ጥሒሱ ንጸላኢ ንምስዓር ዘካየዶ ውግእ ኣዝዩ መሪር፣ ኣብ መጨረሻ ግን ጸላኢ ዝድምስሰሉ ወይ ዘንበርክኸሉ ኩነታት እናኾነ እዩ ከይዱ። ምኽንያቱ እዚ ድፋዓት ክሳብ ንሰርሕ ዘጋጠመና ሽግር ማእለያ ይብሉን። ጸላኢ በዚ እንዳተኮሰ በዚ ኢኻ ድፋዕ ትፍሕር። እዘን ትሪኤን ዘለኻ በረኽቲ ቦታታት ኣብ ትሕቲኡ ስለ ዝኾንና፣ ኣብ ትሕቲኡ ኮንካ ንጸላኢ፣ ኣብ ትሕቲኡ፣ ጸላኢ ኣብ ትሕተኻ፣ ኣብ ትሕተኻ፣ ኣብ ትሕቲኡ ገይሩ እኳ ክሰርሕ ኣይኮነን፣ ጠጠው ክትብል ኣይከኣልን እዩ። ተጋዳላይ ግን ኣብ ትሕቲ ጸላኢ፣ ኣብ ሰማይ ጠቀስ እዩ ዘሎ ጸላኢ፣ ኣብዚ ትሪኦ ዘለኻ ሓመልማል ኣብ ልዕሌና ቁንቁል ኣፉ እዩ ከምዚ ኢሉ ዝርእየና። ካብ ድሕሪት ስጋብ ኣብ ውሽጢ እቲ መዓስከርና ንኣቱ፣ ናብዚ ድፋዓትና ንኣቱ፣ ብምሉኡ ብቐትሪ ብፍላይ ተንከስ ኢልካ ክትንቀሳቐስ ኣይትኽእልን ኢኻ። ስለዚ ተጋዳላይ ገሊኡ ቅድሚት እናሓለፈ፣ ገሊኡ ድፋዕ እናፈሓረ፣ መከላኸሊ ገሊኡ እንዳተተኮሰ፣ ገሊኡ ድፋዕ እናፈሓረ፣ ኣብ መጨረሻ እዚ ዕርዲ እዚ ውሕስነት ዝህብ መከላኸሊ እንዳገበረ እዩ ከይዱ። ወላ ኣብቲ መጨረሻ፣ ኣብቲ መጀመርያ ዋላ ሓንቲ ድፋዕ ዘይብሉ ቦታ ስለ ዝነበረ ኣዝዩ ከቢድ ዝኾነ መስዋእቲ እዩ ከፊሉ። ኣብቲ መጨረሻ ጸላኢ ናይ ግድን ከፍርሶ ኣለኒ እዚ ግንባር እዚ ባጽዕ ክትተሓዝ ኣለዋ ዝብል ህልኽ ስለ ዝሓዞ፣ ጸላኢ ብተደጋጋሚ ማዕበላዊ ዝኾነ ሰራዊት እናምጸአ፣ እቲ ድምሰስ፣ እቲ ይመጽእ፣ እቲ ድምሰስ፣ እቲ ይመጽእ፣ ኣብዛ ዘለናዮ ከባቢታት ብፍላይ ማእለያ ዘይብሉ ጅግንነት እዩ ፈጺሙ። ምትሕውዋስ ነይሩ እዚ ከናለታት እዚ። ምትሕንናቕ። ጸላኢ ሓይሊ በዚሑ መጽእ፣ የፍርስ፣ እንደገና ከም ብሓድሽ ትድምስሶ፣ እንደገና ካልእ ሰራዊት እዩ ዝመጽእ። ካልእ ዘይተጣዕመ፣ ኣብቲ ሪዘርቫታት ኣሎ፣ ክልተ ሰለስተ ሪዘርቫ እዩ። እቲ ቀዳማይ ሪዘርቫ ምስ ተደምሰሰ፣ እቲ ካልኣይ ሪዘርቫ እዩ ዘምጽእ። ንሕና ዋላ ሓንቲ ምስዚ ስፍሓትን ምምጣጥን ናይ ድፋዓት ሪዘርቫ ዝኸውን ኣሃዱ ኣይብልካን። ባዕልኻ ኢኻ ትማወት። ስለዚ ክሳብ ደፊኡ ካብ ድፋዓትካ የውጽኣካ እሞ ተመሊስካ ተወዲብካ ከም ብሓድሽ ንዑ ደምሲስካ ድፋዓትካ ትሕዝ፣ እንደገና ንሱ የውጽኣካ ምስ ማእለያ ዘይብሉ ደብዳብ ናይ ከቢድ ብረት ተሰነየ። መጀመርያ ደብዳብ ከቢድ ብረት ነዚ ከም ዘየለ እዩ ዝገብሮ፣ ሓዊ ልምጽ የብሎ። ኤርትራ ብልምዓታዊ ትግሃትን ስራሕን እናጸበቐትን እናጠዓመትን ክትከይድ እቲ በጃ ምዃኑ ብግብሪ ተመስኪሩ። ኤርትራ ናይ ዕድላትን መሰላትን ማዕርነትን ዝሕለወላ፣ ኩሉ ግዴቱን ሓላፍነቱን ግቡኡን ዘበርክተላን ማሕበራዊ ፍትሒ ንምንጋስ ዝያዳ ስራሕ ከም ዝጠልብ እቲ ኣርኣይነት የመልክት። ነዚ ግንባር ንምፍራስ ማለት እዩ። ኣብዚኣ ትሪኣ ኣለኻ፣ እዚኣ፣ ኣብዚኣ፣ ኣብታ ጊንዳዕ ኮይና ታንኪ ነዚኣ ትሃርም ነይራ። ኣብዚኣ ሓደ መራሕ ጋንታ፣ ሓንቲ መራሒት መስርዕ ማርያ ዝብልዋን ሓደ መሓሪ ዝብልዎን ኣብዚኣ ዋርድያ ነይሩ። ምኽንያቱ ካልእ ኣባል ትምህርቲ ገለመለ፣ ምኽንያቱ ህዝባዊ ግንባር ጎኒ ጎኒ ይጸንክር ኣይጸንክር ጎኒ ጎኑ ዘካየደ ንጥፈታት ነይሩ። ማእቶት፣ ትምህርቲ፣ ኣካዳሚ፣ ፖለቲካ። ስለዚ እቶም ሓለፍቲ ማርያ መራሒት መስርዕ ነይራ፣ መሓሪ መራሕ ጋንታ ነይሩ፣ ኣብዚኣ ዋርድያ ነይሮም፣ ታንኪ ካብ ጊንዳዕ ደርብያ ኣብዚኣ ሃሪማቶ ንመሓሪ ተሰዊኡ፣ ማርያ ድማ ተሃሪማ ወፂኣ ኣብቲ እዋንቲ ማለት እዩ። ደሓር ግን ኣብ ወርሒ 3 ተሰዊኣ ማርያ ከማን መራሒት መስርዕ። እቲ ናይ ብሓቂ ኣብዚ እቲ ተጋዳላይ ተወፋይነት እዚ ኢልካ ክትገልጾ ኣይትኽእልን ኢኻ። ምኽንያቱ ናይ ብሓቂ ተሪር ኲናት እዩ ነይሩ። ኣነ ዝከረኒ ንሕና ሓይልናሲ ኣብ ወርሒ 3 25 ነይርና። 25 ሰብ። መራሕ ጋንታ ኣይነበረን። ወላ ሓደ መራሕ ጋንታ ኣይነበረን ኣብቲ እዋንቲ፣ መራሕ መስርዕ ኣይነበረን። ኣነ ጥራይ ነይረ ማእከልነት ሓይሊ። 25 ሰብ ግን ናይ ብሓቂ ሞራል ከይተተንከፈ፣ ሞራል ከይተተንከፈ ንጸላኢ ከምዚ ገይሩ ክብድህ ዝኽእል ሓይሊ ኣብቲ እዋንቲ ዘገርም እዩ። ሕጂ ምናልባት ኣብዚ ኾንካ ክትገልጾ ከለኻ ቀሊል ነገር ኮይኑ ይርድኣና ኸውን። ንሕና ኣብዚ፣ እዚ ድፋዕ ኣይነበሮን፣ እዚ ትሪኦ ኣለኻ፣ እዚ ኩሉ ድፋዕ ኣይነበሮን። ኣብቲኣ ነይራና መዕቆቢት ድፋዕ፣ በቲኣ ድማ ነይራትና። ጸላኢ በቲ ይርእዩና ነይሮም ዳ፣ ሓደ በዓል ብጀቲ ማለት እዩ። ክመጻ ከለዋ ኢና ጉየዩ፣ ካብዛ መዕቆቢ ጎዩ፣ ጉየዩ ክብሎም ከለኹ ኣብዚኣ ተመለሱ ተኢልና ድማ ብጉያ ብኣቱ ገጽ ክምልሳ ከለዋ ኣብ ድፋዕና እንዳተዓቆብና ከምኡ ጌርና ኢና እቲ ኲናት ነካይዶ ነርና። ናይ ብሓቂ ድማ ሓያል ኲናት ተኻይዱ። እዚ ንኣብነት፣ እዚኣ ኲናት ኣብዚኣ ንኣብነት እቲ ተሓዛና ከምዚ ርእሲ ኲናት ስለ ዝነበረ፣ እዛ ድፋዕ እዚኣ ቢኖ ሳልሳይ ሓይሊ፣ ንሕና ድማ በዚኣ። ግን ጸላኢ በቲ ተጸጊዑ ዝደርበዮ ቦምባ ንሳልሳይ ሓይሊ ናብ ድፋዕና ኣቱ ስለ ዝነበረ፣ ከይረኣናዮ ብድሕሪና ይሃርመና ነይሩ። ኣነ ዝከረኒ ሽዑ ሓንቲ ኣባዲት ዝተባህለት ተሰዊኣትና፣ ኣብርሃም ዝተባህለ ተወጊኡና። ደሓር ሓደ ግሬዝጌር ዝብልዎ ካብ ሓላው ሰውራ ዝመጹና እዮም። ክልተ መጺኦምና ተሰዊኦም ከባና ሽዑ ሓሪቑ። ምስ ተሃርሙ እትዮም፣ እቲ ሓንቲ ተሰዊኣ፣ እቲ ሓደ ምስ ተሃርም ሓሪቑ። ኣነ ክኸይድ፣ ኣብቲኣ ኺድ ይበልኒ። ሕደግ፣ ግደፍ፣ ከይትኸይድ። ከይትኸይድ ይብለካ ኣሎ፣ ከይትኸይድ እንዳበልኩ፣ እታ ክዑ ደይቡ። ክኸይድ ኣብቲኣ ኮይኑ ክሃርመኒ ኢሉ። ኣይትሃርመኒ፣ ክሃርመካ ግደፍ እንዳበልኩ። እዚ ሕጂ እንታይ ዘንቅሎ እዩ? ናይ ብሓቂ ሃገራውነት ስምዒት ዘንቅሎ እዩ። እቲ ኒሕ ዘንቅሎ እዩ። ስጋብ ከምኡ ኢሉ ክኸይድ እሞ ኣይትኺድ እንዳበልኩ፣ ከምኡ ኢሉ ክኸይድ ናይ ብሓቂ ክቆጻጸሮ ኣይከኣለን። እቲ ዝነበረ ኩነታት፣ ማህረምቲ ካልእ ክቆጻጸሮ ስለ ዘይከኣል እዩ። ኣብኣ ተሰዊኡ ኣነ ዝከረኒ። ከምኡ ካልኣይ ነገር ኣብ ግዜ ኲናት ምብልሓት ኣሎ። ኣነ ሽዑ ከምኡ ኢለን፣ ቀጻሊ መሸሸገራና ማይ ቦይ፣ ማእከልነት ሓይሊ ኣብቲ ጸግዒ ስግር፣ ጸላኢ ኣብቲ ኣሎ፣ ኣብቲ በሪኽ፣ ኣብቲ ስግር ጸግዒ ነዚ ድፋዕ ሓሊፉ ብሬን ከም ዝሓልፉ ገይሩ፣ እቲ ዝነበረ ጸቕጢ ቡምባታት ዝሃርመና ዝነበረ ከም ዝዕገስ ተገይሩ ማለት እዩ። እዚ እቲ ምብልሓት እዩ። ስለዚ ዳሕራይ ኣብዚ ኣግራብ ጫካ ስለ ዝነበረ፣ ንሕና ድፋዕና በዚኣ ስለ ዝነበረት፣ ብልዕለና ድማ ሳልሳይ ሓይሊ በዓል ማይ ቦይ ነይሮም። ንማይ ቦይ ዝሃረመ ወተሃደር፣ ማይ ቦይ ናባና ምስ ሃረሞ፣ ናባና ጸዲፉ ናብታ ከናዳና። ደድሕሪኡ እቲ ዝሃረሞ ኣባና ጥብ ኢሉ። ንሕና ኣይረኣናዮን፣ ንሕና ንቕድሚት ኢና ንዋጋእ ነርና፣ እዚ ኩሉ ንቕድሚት ይዋጋእ ነይሩ። ደድሕሪ ማይ ቦይ፣ እቲ ንማይ ቦይ ዝሃረሞ ኣብታ ድፋዕና ጥብ ኢሉ። ሕጂ ጥር ኢሉ ክወጽእ ንንዮ ኢና ንሪኦ ከማን ንሕና። ጥብ ምስ በለ መጽኣ ኣምሓራይ ኣምሓራይ ኢሎም ጥብ ኢሉ ንቕድሚት ክኸይድ ኣብኡ ሃሪምናዮ ማለት እዩ። ስለዚ እዚ ካልእ ተራ ደቂ ኣንስትዮ ኣብ ዝነበረ ናይ ብሓቂ ሓያል ተራ እዩ ነይሩ። ብቀሊል ዝግመት ተራ ኣይነበረን። ኣብዚ ተራ ደቂ ኣንስትዮ እውን ክንዛረበሉ ዝግብኣና እዩ። ኣብዚ ነይረን ምሳና በዓል ንግስቲ ገለ ዝበሃላ፣ በቲ ሓኪም፣ በቲ ተዋጋእቲ፣ እዚ ጽንዓት፣ ተወፋይነት፣ ኒሕ፣ እዚ ብጻይካ ክስዋእ ከሎ መሊሱ ዝሕንን ስራሕ እዩ ነይሩ ኣብቲ እዋንቲ ማለት እዩ። ጽቡቕ፣ እዛ ንሪኣ ዘለና ታንኪ ባሪዕ እትበሃል ታንኪ እያ። ካብታ ኣብቲ ኩነታት እቲ፣ ኣብቲ ህሞት እቲ ዝተቓጸለት ናይ ወገን ህዝባዊ ግንባር ታንኪ እያ። ብዝያዳ ክገልጸልና እዩ። ትፈደል። ሕራይ እሞ፣ ኣብዚ ኩነታት እዚ ናይዛ ታንኪ እዚኣ ክትቃጸል ከላ፣ ብኣጋጣሚ ንሕና ኣብዚኣ ኢና ነይርና። ኣጋር ከቢድ ብረት እንዳ 85 እየ ነይረ ኣነ። እዛ ታንኪ እዚኣ ክትቃጸል ከላ፣ እዚ ክሳድ እዚ ኣይሕለፍን እዩ ነይሩ፣ ብደብዳብን ብኻልእ ብረታትን ማለት እዩ። ሕጂ እዛ ታንኪ እዚኣ ክትቃጸል ከላ፣ ካብኡ ሰብ ክወጽእ ከሎ ብጣዕሚ እዩ ዝገርመካ። ከቢድ ታሪኽ እዩ። ካብዚ ሰብ ወጺኡ፣ ካብዛ ታንኪ እዚኣ ክትቃጸል ከላ፣ ሃልሃልታ እንዳወጸ እንዳበለ ክኸይድ ከሎሲ፣ ኣዝዩ ከቢድ ታሽሙ እዩ። ብዝኾነ እዚ ቦታ እዚ ኣይሕለፍን እዩ ነይሩ። ንሕና ረሽራሽ ሒዝና ነይርና፣ ከቢድ ብረት። ሙሴ እዩ ነይሩ ማእኸልነት ሓይልና፣ ሙሴ ዕዉር ኣብዚ እዩ ነይሩ። ወዲ ዕንቋይ ከኣ እዛ ሓንቲ ሓይሊ ሒዙ እዚኣ ነይሩ ማለት እዩ። ገረዝጌር ዕንቋይ። እሱ ኸኣ ከምኡ መዓት ሞርታራት እዩ ነይሩ ናትና። ሕጂ ጸግዒ እዚ እንዳ ሓይሊ ባሕሪ ዘለዎ ኣዝዩ ሞርታራት፣ ጽዑቕ ሞርታራት ነዚ ክሳድ እዩ ዝሃርም ነይሩ፣ ነዚ ገይሓት። ኣብዚ ግን ሓያል ርብርብ እዩ ተኻይዱ ማለት እዩ። ሓይልታትና ነዚ ጎቦ እዚ ክሃርማ ከላ፣ እቲ ኣጋር ከቢድ ብረት ግን ንዐን ይሽፍነለን ነይሩ። ኣብዚኣ ኣብቶም ስዉኣትና ክገልጽ እንድሕር ኮይነ፣ ኣብዚኣ ሻሮን ዝበሃል ማእኸልነት ሓይሊ፣ ማእኸልነት ጋንታ ኣብዚኣ ተሰዊኡ እዩ ማለት እዩ። ኣብዛ ገዛ እዚኣ፣ እዛ ዑና ገዛ እዚኣ፣ ኣብዚኣ ዘላ፣ ኣብዚኣ ተሰዊኡ እዩ። ናይ ቀዳመይቲ ሓይሊ ወዲ ጎንጨ ዝብልዎ ስታፍ ምልክት ናይታ ሓይሊ፣ ኣብዚኣ ተሰዊኡ ማለት እዩ። ሕጂ ኣነ ኣብዚ ብጣዕሚ መግለጺ እዩ ዝሓጽረኒ ማለት እዩ። ኣብዚ ሲ ገለጽቲ ክገልጽዎ ክኽእሉ ኣለዎም። እቶም ኣብዚ ዝወዓሉ ዓበይቲ ሓለፍትና ኣዝዮም ሓያላት በላሕቲ ነቲ ኲናት መሪሖም ኣብዚ ክኣትዉ ከለዉ ብጣዕሚ እዩ ዝገርመካ ማለት እዩ። ሕጂ ኣነ ብኸምዚ ክገልጾ እኽእል እቲ ታሽሙ። ኤርትራ ሃገር ሕድሪ እያ። እዚ ሕድሪ እዚ ናይቶም ህይወቶም ከይበቐቑ በጃ ህዝቢ ዝሓለፉ ብሉጻት ጀጋኑ እዩ። ሕድሪ ክብርታት ሰማእታት ብሕልና ክዝከር ጥራይ ዘይኮነ፣ ብስራሕ ንምድባስ ካብ ወለዶ ናብ ወለዶ ዝሰጋገር ትውፊት ከም ባህሊ ብምኹስኳስን ብምኹላዕን ሓላፍነታዊ ስራሕ ይጠልብ። ኤርትራ ህዝባ ዝሕበነላ ስልጡን ክብርታት ዝዕምበበላ ሃገር ክብርታት ብምዃና ብግብሪ ንምትርጓም ዘየቋርጽ ስራሕ ይሓትት። እዚ ካብቲ ብዙሕ ውሑድ 20 ስነ እተረጋግጾ መሰረታዊ ሓቅታት እዩ። ግንባር ናይ ዓዲ ናይ መን ኢኻ ትብሎ ክኽፈት ከሎ ናይ ዓሰብ ናይ ደንከል ማለት እዩ። ኣሃዱታት ደዋጻናየን ነይረን ምስኡ ከይዱ ኣብኡ ተሪፉ ተሰዊኡ ዓንደ። እታ ስእሊ እውን ኣብኡ ተረፈት ነይራ ማለት እዩ ኣጋጣሚ። እዛ ስእሊ እዚኣ ምሳይ ነይራ። ናይ ክልቲኦም ስለ ዝዘከርኩ እየ ሕጂ ኣነ ዝዛረብ ዘለኹ ስውኣት እዮም። ድሕሪ ናጽነት ስድራ ስውኣት ምስ ተነግሩ ነቶም ስድራ ቤትን ወዲ ሓጂ እታ ስእሊ ኣረኪበያ እየ። እዚኣ እውን ክጠቕሰልካ ደልየ። ኣብታ ዝበልካኒ ነዚ ናይ ሎሚ ወለዶ ቀሊል ኣይኮነን ተሓሊፉ ኣብዚ ስራሕ። ሕጂ ግዜ ስለ ዝሓጸረ እዩ እምበር ብዙሕ ነገራት ክዝረብ ይከኣል እዩ። እቲ ኣሃዱታት ብዓቢኡ ከኣ ተራኺብካ እሂን ምሂን ተትበሃል ምዃኑ ካልእ መጻሕፍቲ ተጻሒፉ እውን ክሳይ ዝውዳእ ኣይኮነን። ኣነ በስ ብሓጺሩ ዝብሎ ነገር እንድሕር ኣልዩ ኮይኑ ሓደ እዚ ታሪኽ ቀሊል ታሪኽ ከም ዘይኮነ ንነብሶም ኢሎም ዘይኮኑ ነዚ ናይ ሕጂ ዘሎ ወለዶ እዮም ሓሊፎም እቶም ዝሓለፉ። ብዙሕ ሽግራት ነይርና እዩ፣ ብዙሕ ጸገማት ነይርና እዩ። ጸገማት እዚ ሳልኦም እዩ ተሰጊሩ እሞ ናጽነት በጺሕና። ናይዛ ሃገር እዚኣ ኣመጻጽኣ፣ ናይዚ ህዝቢ እዚ ኣመጻጽኣ ታሪኽ ከይሓመቕና ብዛዕባ እዛ ሃገር እዚኣ፣ ብዛዕባ እዚ ህዝቢ እዚ ክንሓስብን ክንቅልስን ይግባኣና። ምኽንያቱ ምናልባት ንእስነት ዕዳ እዩ፣ ኣብ ንእስነትካ ንኹሉ ኣይተስተብሃለሉን ወይ ኣይተስተውዕለሉን ትኾኑ። ጽባሕ ንግሆ ግን ንስኻትኩም መራሕቲ ሃገር፣ ንስኻትኩም መራሕቲ ህዝቢ። እቲ ጽኑዕ ዕርዲ ዘይትገር ሓይሊ ክኸውን ዘኽኣሎ ምስጢር ደምን ዓጽምን እዩ። እዚ ቦታ ዘይሃስስ ዝኽሪ፣ ዘይድምሰስ ትዝታ ኣለዎ። ብቋሕን ሰምን ዘይውከል ውዕሎታት ፍጻሜታትን ኣሎ። ኣብዚ ቦታ እዚ ዝተኻየደ ቅያን ጅግንነትን ተበጃውነትን ተወፋይነትን ምስጢር ዓወት ቃልሲ ህዝቢ ኤርትራ እዩ። ኣብ ሜዳ ከይተረፈ ንናጽነታ ጥራይ ዘይኮነ ንመጻኢትን ብርህትን ምዕብልትን ብልጽግትን ኤርትራ ንምርኣይ ከኣ እዩ እቲ ቃልስና ነይሩ። እዚ ከኣ ብወግዒ እቶም ስውኣት ነፈልጦ ንዕኡ ከኣ እዮም ዝሰርሑ ነይሮም። ሕጂ እዚ ናይ ሎሚ ብናይ ወለዶ ብናይ ስውኣት ናጽነት ዝመጸት ሕድሮም ከተግብር፣ ምኽንያት ሃገር ተዘይብልካ ሃገር መንከሲ የብልካን። ፍልስጤማውያን ስለምንታይ እዮም ስጋብ ሕጂ እምኒ ዝድርብዩ ዘለዉ? መንከሲ ባይታ ስለ ዝሰኣኑ፣ ሃገር ስለ ዝሰኣኑ እኮ እዮም። እዛ ብመስዋእቲ ዝመጸት እሞ ብምሩጻት የሕዋትና ዝኾነ ይኹን ተጻብኦታት ክበጽሓና ከም ዝኽእል ርዱእ እዩ። ምኽንያቱ ኣብ ኣገዳሲ ጂኦፖለቲካዊ ከባቢ ስለ ዘለና፣ ናይ ቀርኒ ኣፍሪቃ እሞ ኣብቲ ኣገዳሲ ቃለቤት ኢና ዘለና። ከይተሓለልና እሞ መንግስቲ ኤርትራ ሕጂ ናይ ሰላም ግዜ እዩ ዘሎ፣ ዝደልዮ ዘሎ ናይ ልምዓት ናይ ምስራሕ ሓንጎልን ጉልበትን ናይ ምውፋይ ስለ ዝኾነ፣ ኣነ ነዞም ናይ ሎሚ መንእሰያትና ኣይሓምቁን እየ ድብል። ምኽንያቱ ንልኡላውነታ እውን ንምክልኻል ብዙሕ ሰሪሖም እዮም። ነዚ ጥራይ ተራእይዎም ዝያዳ ዓቲቦም ክሰርሕሉ ነዚ ጥራይ እየ ድብል።